በቲኹ ገመድ፣ ቀደም ሰተኾለ ኣምበላይ ሓመድ፣ ሰጣሕ ጽርግያ ናይ መትከል፣ ነፋሲት ገይሩ ናብ ጎልጎል ዓለ፣ ኣብ ደገ መሓለ እንታይ ክውረ። ዝኸበርኩም ተኸታተልቲ መደብ ማእገር፣ ዝቕጽል መደብና ምውራስ ተመክሮ እዩ። ኣብ ዝሓለፈ ኣብ መደብ ምውራስ ተመክሮ ብክፍለ ሰራዊት 85 ዝተላለወ ነድሮ ዛዛሚ ኲናት 1991 ግንባር ደቀምሓረ ዝገልጽ ብሰብ ውዕሎ ሌተናል ኮሎኔል ረዘነ ወልደገብርኤልን ኢዮብ ነጋሲ ወዲ ነጋሲ ንዝነበረ መሪር ተጋድሎን ናጽነት ዝተኸፍለ ዋጋን ዓወታቱን ኣብቲ እዋንቲ ምስ ዝነበረ ኩነታት ኣተኣሳሲሮም ታሪኻዊ ዕላል ኣካይዶም ከም ዝነበሩ ዝዝከር እዩ። ንሎሚ እውን ኣብ ሳልሳይ ክፋል ኣባል ክፍለ ሰራዊት 85 ነበር ሜጀር ምሕረተኣብ ኪዳነ ኣክላ ታሪኻዊ ዕላል ክቐርብ እዩ። ሰናይ ምክትታል። ኣብ ደቀምሓረ እንታይ ክውረ። ብሓፈሽኡ እቲ ዝተኸፍለ መስዋእቲ ጠቕሶ ጸኒሖም፣ ተወሳኺ ኣነ ክህብ ዝኽእል፣ እዚ ቀዳማይ ድፋዕ ክፈርስ ከሎ ዝኸፍአ መስዋእቲ 87 ዝኣኽሎ ተኸፊልዎ። እዚ ከርከሳት እዚ ክስገር ከሎ ናይ ነፍሲ ወከፍ ፈላሊና። ሩባ ናይ፣ ሽም ናይዚ ቦታ ክትፈልጦ እቲ ሕረት ይበሃል። እዚ ሩባ እዚ ትርእይዎ ዘለኹም እዚ ሩባ ማይ፣ ሩባ ወዲ በላይ ይበሃል። እዞም ገባር ናይዚ ከባቢ ዝሓበሩና እዮም። እቲ በቲ ዝወርድ ናብታ ዳዕሮ ገጹ ዝኸይድ ትርእይዎ ዘለኹም ሩባ ኣለዉ። ሩባ ዳዕሮ ይበሃል። እዚኣ ትርእይዋ ዘለኹም ማይ ኣውሊዕ ትበሃል። ናብዛ ኣውቶቡስ እዚኣ፣ ናብዛ ኣውቶቡስ። ነዚኣ ሕጂ ከም ኣርያሪጎ እሞ ሕሰብዋ፣ ከም ናይ ኩዕሶ ጸወታ ልክዕ ከም ሜዳ ኩዕሶ ኢኹም ትርእይዎ ዘለኹም፣ እዚ ብገፊሑ ዓውደ ኲናት ደም ዝፈሰሰሉ ቦታ ኢኹም ትርእዩ ዘለኹም። ጸላኢ ነዛ ቦታ እዚኣ፣ ነዛ ከርከስ እዚኣ፣ ብፍላይ ከኣ ካብአን ናብአን ካብዘን ከርከስ፣ ነዛ ቦታ እዚኣ እንድሕር ሒዝዋ፣ ተዓዊቱልካ ማለት እዩ። ንስኻ ነዚኣ እንድሕር ሒዝካያ ከኣ ተዓዊትካሉ ማለት እዩ። ስለዚ ኣብቲ ቀዳማይ እውን ዝተኻየደ ግጥማት ኣብዚ ምርብራብ ዝካየድ ዝነበረ ክሳብ ኣብዚ ቢሎም በጺሖም ነይሮም። ክሳብ ዝኣትዮም ነይሮም። ግን ተቐዳዲሙ ነዚ ቦታታት ሒዙ ካልእ ነገራት ስለ ዝተቖጻጸረ ከም ብሓድሽ ንድሕሪት ክምለሱ ክኢሎም። እዞም ኣብዚ ዝነበሩ ክፍለ ሰራዊታት ዝተረባረቡሉ መጥቃዕቲ እዩ። ክሳብ መጥቃዕቲ ምክልኻል ጥራሕ ዘይኮነ ማለት እዩ። እዛ ቦታ እዚኣ ትሪኣ ዘለኹም ኣዝዩ 16 ሰዓት ከየዕረፈ እሞ እዚ ቦታ እዚ ሓዊ ክከዓዎ ከሎ ኣብዚ ሰብ ኮፍ ኢሉ ክዋጋእ ከሎስ እንታይ ኢልካ ክትግምት ትኽእል? ንኣብነት ነለኩም ኣብዚኣ ኣዛዚ ጋንታ ዝነበረ ኣብዚኣ እቲ ሓዊ ረመጽ ክትውቃዕ ከላ ሰንኪሉ ኣካላቱ ተዳኺሙ ክሳብ ሕጂ ብህይወት ምሳና ዘሎ ኣዛዚ ጋንታ ኣብዛ ቦታ እዚኣ ዝተወቕዐ እዩ። ስለዚ እዚ ካብዚ ትሒዝካ ምናልባት ከም ዝበሎ ወዲ ነጋሲ ካብዚ ትሒዝካ ናብዚ ክትሪኦ ከለኻ በዚ ገጽ እዚ ጸቢብ እዩ ከማን ዝመስል እቲ ቦታ። ብኔው ገጽ ክትሪኦ ከለኻ ግን ግፍሕ ዝበለ ኩሉ እቲ ቅርጺ መሬት ስለ ዘርእየካ ክሳብ ክንደይ መተኣታተውን ግፍሓትን ነይርዎ ክንርኢ ንኽእል ኢና ማለት እዩ። ሕጂ ሕረት ክንብል ከለና እቲኣ ኣብ መጨረሻ ገምገም ኣብዛ ሕረት እታ ትበሃል ዘላ ካብዚኣ ክሳብ እዚኣ ሲ 83 ሰብ ወዲቖም ኣብዚኣ ማለት እዩ። እታ ናይ መጀመርያ እዚ ብሓፈሽኡ ካብዚ ትሒዝካ ናብዚ ክሰጋገር ከሎ ከዓ 17 ሰብ ወዲቖም ኣብዚኣ ከባቢ እዚኣ ማለት እዩ። ምስግጋር ቅልጣፈ ማለት ኣብዚ እዩ ደሓር እቲ መስዋእቲ ከቢዱ ማለት እዩ። ደቀምሓረ ካብዚኣ ታባ እዚኣ ጀሚርካ ናብ ደቀምሓረ ክትኣቱ ከዓ 58 ሰባት ወዲቖም። ኣብዚ 58 ሰብ፣ 58 ሰብ እሞ ሬስኡ ወዲቑ ዝረኣይዎ ሰብ እንዳኸፈልካ እዩ፣ ሰብ እንዳኸፈልካ እዩ ዝሓልፍ ዘሎ። እቲ ኔው ስግር ትርእይዎ ዘለኹም፣ እቲ ኸናለ ዝመስል ዘሎ ድፋዓት ከምዚ ኢሉ ተጓዒዙ ክሳብ ናብ ዓዲ ሃርም ዝኣቱ ኸዓ 29 ሰባት ወዲቖም። በቲኣ ነወይቲ በቲ ጭፌታ ዝብሎ ዘሎ፣ ኣብቲኣ ትርር ኢላ ነይራ፣ ነዊሕ ኲናት ተኻይዱ፣ ካብኣ ተበጊሶም ናብዚ ክኣትዉ 29 ሰባት ወዲቖም። እዚ መሬት እንዳደቆ እዩ፣ እቲ ኸናለ ዝመስል ትርእይዎ ኣለኹም፣ ዓዲ ቃዕጢ ብልዎ፣ በዚ ናይዚ ዓዲ ኣጸዋውዓ፣ ዓዲ ቃዕጢ ኢሎም እዮም ዝጽውዕዎ። እቲ ሳዕሪ፣ እቲ ዘራእቲ ዘሎ ምሉእ ካብኡ ጀሚርካ ናብዚ ናይ ዓዲ ሃርም ዘሎ ጥራሕ ክጽግዑ መሬት ናይ እንዳደቆ እዩ። 27 ሰባት ኣብዚ ወዲቖም ማለት እዩ። ብድምርሲ ክልተ ሚእትን ገለንሲ ዝወደቑሉ ስውኣት ኣብዚኣ ንርኢ ኣለና። ካብ ኣውሊዕ ጸሩ ክሳብ ዓዲ ሓውሻ ክንደይ ከፊልና? 41 ሰባት ወዲቖም። ሕሰቡ፣ ኣየናይ ገፍሕቲ መሬት። ካብ ኣውሊዕ ጸሩ ንዓዲ ሓውሻ ንኣስመራ ክትኣቱ ዝገፍሐ መሬትን ዝነውሐ መሬትን እዩ። 41 ሰባት ጥራሕ ወዲቖም። ካብዛ ትርእይዋ ዘለኹም ሕረት ጀሚርኩም ክሳብዚ ነዛ ደቀምሓረ ትኣቱ ግን ክልተ ሚእትን ገለን ሰብ በዚ ናይ ሓደ ኣሃዱ ኢና ንጠቕሰልኩም ዘለና። 200ን ገለን ሰብ፣ ካብዚኣ 83 ሰብ፣ ኣብዚኣ ገለ 27 እንዳትረፍካ፣ ኣብዚኣ 17፣ ኣብዚኣ 29፣ ኣብዚኣ 58 እንዳኸፈልካ እዩ። ሰብ ብሰብ እንዳተተረኣሰ ንመስዋእቲ እንዳወደቐ፣ እዛ ኩላ እዚኣ ትርእይዋ ዘለኹም ሲ 200ን ገለን ሰብ ተጋደልቲ ኣብ ውሽጢ ክልተ መዓልቲ፣ ሰለስተ መዓልቲ፣ ካብ 264 ናብ 220 ገለን ዝኾኑ ሲ ኣብዛ ኤርያ እዚኣ እዮም መብዛሕትኦም ወዲቖም ማለት እዩ። ሕጂ ኣብ ሓደ ረፍዲ ኣብ ክልተ መዓልቲ 264 ሰብ ኣብዛ ትርእይዋ ዘለኹም ውስንቲ ኤርያ እዚኣ ክተውድቕ ከለኻ፣ እቲ ውግእ ክሳብ ክንደይ ክብደት ነይርዎ ኣብኡ ከሎ እቲ መረዳእታ ከቢድ እዩ። እቲ ዝነውሐ ዝገፍሐ ኣብዚ ምስ ተሳዕረ ጸላኢ፣ ኣብዚ ምስ ተሳዕረ ጸላኢ እቲ ውግእ ፈኺሱ እዩ። ዳርጋ ኣብ ዝግብ እዩ ተወዲኡ። ካብ ዝግብ ንኔው ከኣ ኖርማል ዕልል እናበልካ እንዳጣቓዕካ ዳንኬራ ጌርካ ኣስመራ ካብ ምእታው እዩ ነይሩ ማለት እዩ። ዝያዳ እቶም ኣብዚ ዝተኸፍሉ 260፣ በዚ ሕጂ ግምት ውሰዱ። እዚ ክፍለ ሰራዊት እዚ ካብዚ ናብዚ ተዘርጊሑ 220 ገለን ኣብዚ ቦታ እዚ ከውድቕ ከሎ፣ 16 ብኔው ተሰሊፉ ክንደይ ኣውዲቑ ኣሎ? ወዲቖሞ ኣለዉ። 52 በዚ ጸጋም ተሰሊፉ በዚ ናይ ኣፈልባ ዘሎ ዝባን ዝባን ገይሩ ክኸይድ ከሎ ክንደይ ኣውዲቑ ኣሎ? እንዳ 70 ክንደይ ኣውዲቑ? እዚ ንሓደ ክፍለ ሰራዊት በርባዕተ መርብሕዎ። ኣብ ውሽጢ እዚ ክልተ ሰለስተ መዓልትስ ኣሽሓት ወዲቖም ኣብዚ ቦታ እዚ። እዚኣ ናይ መጨረሻ ድርኩኺት ናጽነት ናይ ኤርትራ ኣፍ ደገ ማዕጾ ዝተኸፈተትላ ቦታ እያ። 30 ዓመት ተዋጊእና፣ ኣብ 30 ዓመት ኲናት ዛዚምናያ ክንብል ከለና፣ መስከረም 1 ጥይት ተተኲሱ ኣብ ኣዳል፣ ኣብ ከባቢ ኣፈልባ ግንባር ደቀምሓረ ብሰፊሑ፣ እዚ ኸኣ ኲናት ሓርነት ተዛዚሙ። ካብዚ ንኔው፣ ካብ ደቀምሓረ ንኔው ውግእ እኳ ተኻይዱ እንተኾነ፣ ዋላ ብመጠን ናይቲ መስዋእቲ ክንገልጸልኩም ከለና፣ 41 ሰባት ጥራሕ ክወድቁ ከለዉ፣ ኣብዚ 220 ሰብ ክወድቕ ከሎ ብወገን ሓደ ኣሃዱ፣ ህይወት ናይ ወዲ ሰብ ከመይ እዩ ነይሩ? እቶም ቀዳሞት ዘጥቅዑ ናብዚ ክኣትዉ ከለዉ ተገሊጹሎም እዩ። ከምዚ ቀዲሙ ክትስውኡኹም፣ ፈንጂ ክትረግጹኹም ብወግዒ ንሓደ ሰብሲ ክትመውት ኢኻ ኢልካ ትነግሮና። ኣብ ተጋዳላይ ግን ስክፍታ ኣይነበረን። ክትስዋእ እንተ ኢልካዮ በቃ ዕልል ጥራሕ። ድሕረና ዘሎ ንኣሽቱ ኣሕዋትና ህዝብና ይጥዓሞ እምበር ንሕና ዋላ ጋሕ ንበል። ዳሕረዎት ጥራሕ ይጥዓሞም። ንመስዋእቲ ቅድድም እዩ። ኣንተ ወይ ከማን ረዘነ እዚኣ ቁሩብ ረሲዕዋ እምበር ብሰንኪ ጽቕጥቅጥ ንቕድድም ንመስዋእቲ ሲ እቲ ቦታ ስለ ዝጸበበ እቲ ናትና ፈንጂ ተዘርጊሕዎ ዝነበረ ቦታ ክጸቓቐጡ ክቀዳደሙ ማለት እዩ። ናብቲ ፈንጂ ናትና ዝኣተዉ ተጋደልቲ ነይሩ። ክቕድሙ ማለት ከምዚ ቅድድም እዩ። በዚ እንድሕር መገዲ ወላ ተዓጺካ ሰብ ንስኻ በዚ ክትሓልፍ ቀዲሙ እኳ ከይስዋእ ንስኻ ቅድምኡ መስዋእቲ ክትከፍል። እዚ ክሳብ ክንደይ እዩ? መቸም ሕጂ ክትነግር ከለኻ ከማን ንሓደ ሰብ ክትስዋእ ኢኻ። ንስኹም ሲ ኣብዚ ክትስውኡ ኢኹም። ብድሕሪኡ ዘሎ እቲ ተጋዳላይ ክስዕበኩም እዩ። እቲ ካልእ ከኣ ኣብዚ ክስዋእ እዩ። እቲ ካልእ ከኣ ኣበይ ኣበይ ከም ዝስዋእ እንዳተነግሮ እዩ ዝኸይድ እቲ ሰብ። ስለዚ ኣዝዩ ከቢድ ዝኾነ ኲናት ዝተኻየደሉ ቦታ ብዓይንኹም መጺኹም ክትርእይዎ ከለኹም ጽባሕ ንግሆ ኩላህኩም ከምዚ ከማና ኣብዚ ቦታ እዚ መጺኹም ክተዘንትዉ ትኽእሉ ማለት እዩ።